ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ንሎሚ ዓርቢ 17 ግንቦት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክታልኩም ብኽብሪ ዝዕድም ኣዲብ ዓብዲ። ፈለማ ኣርእስተ ዜና። ነበርቲ ከተማ ኣስመራ ብምኽንያት ጽምብል ናጽነት ዝተዳለወ ባህላዊ ምርኢት ማለት ኮንሰርት ተዓዚቦም። ሃማደኤ ብምኽንያት ጽምብል ናጽነት ዘዳለዎ ኣዘንታዊ ስእላዊ ምርኢት ኣብ ኣስመራ ቀሪቡ። ኣብ ሓጋዝ ግብራውን ክልሰ ሓሳባዊ ምርምራት ተማሃሮ ጽቡቕ ውጽኢት ተረኺቡ። ኣሜሪካ ንኣውስትራልያ ተመራሒ ሚሳይላት ንምምዕባል ዘኽእል ደገፍ ከም እትገብር ገሊጻ። ኣብ ብሪጣንያ ብሰንኪ ናህሪ ዋጋ ነዳዲ ኣገልግሎት ናይ ዘቋረጻ ትካላት ቁጽሪ መሊሱ ወሲኹ። ኣብ ኣሜሪካ ተኸሲቱ ዘሎ ዝናብ ዝተሓወሶ ብርቱዕ ህቦብላ ሰብኣውን ንዋታውን ክሳራታት ኣውሪዱ። ዝርዝር ዜና። ብ27 ሚያዝያ ናብ ቆልዑ ብዘቐንዐ መደብ ዝፈለመ ምኽንያት ጽምብል ናጽነት ዝተዳለወ ባህላዊ ምርኢት ማለት ኮንሰርት ንህዝቢ ቀሪቡ። ወኪል ኤሪና ዮናታን ዕብዮ ዘዳለዎ ዜናዊ ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ብምኽንያት ጽምብል መበል 33 ዓመት ናጽነት ውሕስነት ሰላም ብመኸተ ብዝብል ቴማ ዝተዳለወ ንብዙሕነትናን ኣብኡ ዘሎ ጽባቐን ጥምረትን ዘንጸባርቕ ባህላዊ ምርኢት ማለት ኮንሰርት ሎሚ 17 ግንቦት ኣብ ሰዓታት ድሕሪ ቀትሪ ኣብ ሜዳ ባሕቲ መስከረም ንህዝቢ ቀሪቡ። ነበርቲ 13 ንኡስ ዞባታት ኣስመራ ከካብ ከባቢኦም ብጓይላ ተሰንዮም ኣብ ሓወልቲ ሽዳ ድሕሪ ምትእኽኻብ ብጎደናታት ሰማእታትን ሓርነትን ኣቢሎም ናብቲ ቦታ ምርኢት ድሕሪ ምእታዎም ብጉጅለ ባህሊ ሳሊናን ጉጅለ ሃገራዊ ባህሊ ስምሪትን ዝቐረበ ጣዕም ዜማታት ከምኡ እውን ብጉጅለ ዓቦት ዝቐረበ ድራማን ካልእ ስነጥበባዊ መሰናድኦታትን ተዓዚቦም። ተመሳሳሊ ምርኢት ኮንሰርት ብ27 ሚያዝያ ካብ መዋእለ ህጻናት ክሳብ ሓምሻይ ክፍሊ ንዝርከቡ ህጻናት ቆልዑን ብ7 ግንቦት ካብ ማእከላይ ደረጃ ክሳብ ኮሌጃት ንዝርከቡ ተምሃሮ ብ11 ግንቦት ድማ ንኣባላት ሓይልታት ምክልኻል ኤርትራ ከም ዝቐረበ ዝፍለጥ እዩ። ተዓዘብቲ ንኤሪና ኣብ ዝሃቦ ርእይቶ፣ ሎሚ ዓመት በብምድቡ ዝተወደበ ባህላዊ ምርኢት ማለት ኮንሰርት ነቲ ብዝተፈላለየ መሰናድኦታት ዝካየድ ዘሎ ጽምብል ናጽነትና ፍሉይ ድምቀት ከም ዝሃቦ ብምሕባር፣ ንሃገራዊ ኣወሃሃዲ ሽማግለ በዓላት ኣመስጊኖም። መበል 33 ጽምብል ናጽነት ኤርትራ ንምድማቕ ባህላዊ ምርኢታት ማለት ኮንሰርት፣ ቅነ ናጽነት ኣብያተ ትምህርቲ፣ ስፖርታዊ ውድድራት፣ ውድድር ቅዲ ባህላዊ ኣልባሳትን ካልእን ድሮ ዝተኻየደን ዝካየድ ዘሎን መደባት ኮይኑ፣ ኮማዊ ዳሳት፣ ናይ ጎደና ሳዕስዒት፣ ምርኢት ጉጅለታት ባህሊ ኣብ ቀንዲ ጎደናታትን ካልእን ድማ ኣብ ዝቕጽል መዓልታት ዝካየድ ክኸውን እዩ። እዚ ከምዚ ኢሉ እንከሎ፣ ሃማደኤ ብምኽንያት ጽምብል ናጽነት ዘዳለዎ ስእላዊ ምርኢት ሎሚ ኣብ ኣዳራሽ ማእከላይ ቤት ጽሕፈት ናይቲ ማሕበር ቀሪቡ። ወኪል ኤሪና ዳንኤል ወልዱ ንዘዳለዎ ዜናዊ ጸብጻብ እልልታ ሃብተማርያም ከተቕርቦ እያ። ብምኽንያት ጽምብል መበል 33 ዓመት ናጽነት ብሃገራዊ ማሕበር ደቂ ኣንስትዮ ኤርትራ ዝተዳለወ ብሰብ ሰርሖ ብልሒ ዝተሰነየ ኣዘንታዊ ስእላዊ ምርኢት ሚኒስትራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ኣብ ዝተረኽብሉ ሎሚ 17 ግንቦት ኣብ ኣስመራ ቀሪቡ። እቲ ኣብ ኣዳራሽ ማእከላይ ቤት ጽሕፈት ማሕበር ዝቐረበ ንታሪኽን ቅያን ደቂ ኣንስትዮ ኤርትራ ቅድምን ድሕርን ናጽነትን ዘዘንቱ፣ ተሳታፍነት ኣብ ልምዓታዊ መደባት ዘጉልሕ፣ ከምኡ እውን ንግፍዕታት ጸላኢ ዘንጸባርቕ ምርኢት ብሚኒስተር ቱሪዝም ወይዘሮ ኣስካለ መንቆሬስ እዩ ተኸፊቱ። ካብ ኣወሃሃዲት ኮሚተ ናይቲ ምርኢት መምህር ዛይድ መስፍን ኣብ ዘስምዓቶ ቃል፣ ወርሒ ግንቦት ነቲ መርሓና ዝኾነ ሃገራዊ ክብርታት ብዝተፈላለየ መሰናድኦታት እንጽምብለላን መብጽዓና እንሐድሰላን ረዛን ወርሒ ከም ዝኾነት ብምጥቃስ፣ እቲ ምርኢትን ኣቐዲሙ ዝተኻየደ ኣብ ሓቀኛ ዛንታ ዝተመርኮሰ ውድድር ሓጺር ዛንታን ኣካል ናቱ ከም ዝኾነ ገሊጻ። ፕረዚደንት ሃማደኤ ወይዘሮ ተኻ ተስፋሚካኤል ብወገና፣ እቲ ንዓቕሚ መንእሰያትና ዘንጸባርቕ መደብ፣ ክብርታት ህዝቢ ኤርትራ ብሓፈሻ፣ ታሪኽን ጅግንነትን ኤርትራውያን ደቂ ኣንስትዮ ድማ ብፍላይ ንምውራስን ንምስራጽን ዓሊሙ ከም እተወደበ ኣብሪሃ። ኣብቲ ኣጋጣሚ ኣብ ውድድር ሓጺር ዛንታ ንዝተዓወታ ሽልማትን ወረቐት ምስክርን ተዓዲሉ። ሕነኖስና፣ ሕነኖስና፣ ለፍክርና፣ ሕነኖስና፣ ለሕርያና፣ ሕነኖስና፣ ኣባሬና ግድም ፀሓይና ፈግረት፣ ብሻራትና ውኪር ስድት ሓልፈት፣ ኣሰናይና በሊ እንትስነት። ርእሲ ኩለን በዓላት ዝኾነት 24 ግንቦት ንምድማቕ ኣብ ከተማ ከረን ብውልቂ፣ ብደረጃ ትካላት፣ ኣብያተ ጽሕፈትን ምምሕዳራትን ሰፊሕን ምዕሩግን ምድላዋት ይግበር ኣሎ። ነበርቲ ብዝሃብዎ ርእይቶ፣ ካብ ዓመት ናብ ዓመት እናደመቐን እናዓመረን ዝኸይድ ኣገባባት ጽምብል፣ ካብቲ ንስለ ናጽነትን ምውሓሳን ዝተኸፍለ ረዚን ዋጋ ከም ዝነቅል ገሊጾም። ንሳቶም ኣስዒቦም፣ ጽምብል ናጽነት ተራ በዓል ዘይኮነ፣ መብጽዓና ንትግባረ ሕድሪ ሰማእታት ዝሕደሰሉ፣ ታሪኽ ካብ ወለዶ ናብ ወለዶ ዝሰጋገረሉ፣ ከምኡ እውን ዝበረኸ ስራሕ እጀገና ዝስብሰበሉ ከም ዝኾነ ሓቢሮም። እዚ ከምዚ ኢሉ እንከሎ፣ ጽምብል ናጽነት ንምድማቕ ኣብ ኩለን ኣብያተ ትምህርቲ ንኡስ ዞባ ከረን ዝተፈላለየ መሰናድኦታት ይካየድ ኣሎ። ኣብ ከተማ ከረን ካብ 13 ጉንበት ጀሚሩ ምሽላም ከተማን ባህላዊ ምድላዋትን ክካየድ ምጽንሑ፣ ካብ 19 ጉንበት ድማ ኮማዊ ዳሳት ንምጽምባል ምድላዋት ተጻፊፉ ከም ዘሎ ካብ ምምሕዳር እታ ከተማ ዝተረኽበ ሓበሬታ የነጽር። ተምሃሮ ቤት ትምህርቲ ሕርሻን ቴክኒክን ሓጋዝ ኣብ ስነ ኣትክልቲ ዝገብርዎ ግብራውን ክልሰ ሓሳባዊ ምርምራት ኣብ ምስሳም ምህርቲ ሓረስቶትን ኣልማዕቲ ጀራዲንን ዝምስገን ውጽኢት ይርከበሎም። እዚ ዝተገልጸ፣ ኣርባዕተ ተምሃሮ ካልኣይ ዓመት ኣብ ምብዛሕ ተኽሊ ዘይቱን ዝገበርዎ መጽናዕትን ምርምርን ኣብ ዓይነትን ብዝሒ ምህርትን ዓቢ ኣስተዋጽኦ ከም ዘለዎ ድሕሪ ምርግጋጹ እዩ። እቲ ብተምሃሮ ዝተኻየደ ምርምርን ዕዉት ፈተነን ምሩጽ ተኽሊ ዘይቱን ብምብዛሕ ብርኩትን ብሉጽን ፍረ ንምሃብ ዝዓለመ እዩ። መምህር ስነ ኣትክልቲ ቴድሮስ መኮንን፣ እቲ ብተምሃሮ ን2 ዓመት ምርምር ዝተኻየደሉ መስርሕ፣ ኣብ ርእሲ እቲ ኣብ ምስሳን ምህርቲ ዘለዎ ኣበርክቶ፣ ኣብ ዓይነትን ግዜ ምህርትን እውን ዝምስገን ኮይኑ ተረኺቡ ኣሎ። ሓላፊ ቤት ትምህርቲ ሕርሻን ቴክኒክን ሓጋዝ መምህር መልኣከ ብርሃነ ብግድኡ፣ ተምሃሮ ዘካይድዎ ምርምራት ዕቤት የርኢ ከም ዘሎ ጠቒሱ፣ ዝተኻየዱ ዘሎ ዕዉት ፈተነን መጽናዕትን ኣብ መጻኢ ንዝበለጸ ስራሕን ምርምርን ባይታ ከም ዝፈጥር ገሊጹ። ኣብ 1999 ዝተመስረተት ቤት ትምህርቲ ሕርሻን ቴክኒክን ሓጋዝ ዛጊት ኣስታት 3000 ተምሃሮ ከም ዘመረቐት ሰነዳታ የነጽሩ። ቤት ጽሕፈት ህግደፍ ዞባ ደቡብ ካብ 8 ክሳብ 16 ጉንበት ማሕበራዊ ስነ ፍልጠት ከሰልጥኖም ዝጸንሐ ካብ 12 ንኡስ ዞባታት ዝተዋጽኡ 109 ደቂ ኣንስትዮ ዝርከብኦም 195 ዜጋታት ብ16 ጉንበት ኣመሪቑ። እቲ ስልጠና ህልው ኩነታትን ቀዳምነታትን ሃገር፣ ሕርያና መንጽር ሃገራዊ ረብሓ፣ ስነ ኣእምራዊ ኲናት፣ ሃይማኖትን ሃይማኖታዊ ጥርኑፍነትን፣ ተራ መንእሰያትን ደቂ ኣንስትዮን ኣብ መኸተን ልምዓትን፣ ሃገርን ሃገራውነትን፣ ታሪኽ ኤርትራ ካብ ጥንቲ ክሳብ ናጽነት፣ ኣገዳስነትን ተራን ስነ ሓሳብን ፖለቲካን፣ ሃገራዊ ቻርተር ኤርትራ፣ ከምኡውን ኣድላይነትን ግደን ድልዱል ውዳቤ ዝብሉ ኣርእስታት ዘጠቓለለ እዩ። ኣብ መንደፈራ ኣብ ዝተኻየደ ስነ ስርዓት፣ ሓላፊ ፖለቲካዊ ጉዳያት ኣቶ እድሪስ ዓሊ ብዘቕረቦ ጸብጻብ፣ ሰልጠንቲ 119 ካብ ውዳበ ጉጅለታት ህግደፍ፣ 76 ድማ ካብ ውዳበ ሲቪል ሰራሕተኛታት መንግስቲ ከም ዝኾኑ ብምሕባር፣ ንዘርኣይዎ ልዑል ድሌት ሞጊሱ። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ብዘስምዓቶ ቃል፣ ዕላማት ስልጠና ኣፍልጦን ንቕሓትን ተሳተፍቲ ብምዕማቑ ንዝያዳ ስራሕን ኣፍራይነትን ሓላፍነት ንምስካም ከም ዝኾነ ብምጥቃስ፣ ሰልጠንቲ ኣብ ኩሉ ሃገራዊ ንጥፈታት ብግብሪ ኣርኣያ ብምዃን እወታዊ ጽልዎኦም ከድምቑ ትጽቢት ከም ዝግበረሎም ገሊጻ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ድማ፣ ሰልጠንቲ ንዝቐሰምዎ ትምህርቲ ከም መበገሲ ወሲዶም ብምንባብን ክትዕን ከማዕብልዎ ኣዘኻኺሩ። ኣብ ንኡስ ዞባ ድባርዋ ብምውሃድ ቤት ጽሕፈት ፖሊስን ኣሃዱ ሕግን ስርዓትን ዝተወደበ ኣብ ሕግን ስነ ምግባር ንግድን ዝተተኮረ ኣስተምህሮ ንኣስታት 300 ወነንቲ ትካላት ወሃብቲ ኣገልግሎት ተዋሂቡ። ብ12 ጉንበት ኣብ ከተማ ድባርዋ ኣብ ዝተኻየደ ርክብ ኣዛዚ መደበር ፖሊስ እቲ ንኡስ ዞባ ኣቶ ብእምነት ክብሮም ወነንትን ሰራሕተኛታትን ትካላት ወሃብቲ ኣገልግሎት ጸጥታ ከባቢኦም ብምውሓስ ተርእዮታት ገበን ኣብ ምግታእ ንጡፍ ተራ ክህልዎም ኣዘኻኺሩ። ሓሓሊፉ ዝረአ ጥሕጸት ሕጊ መምርሒታት ንግዲ ክእረም ከም ዝግባእ ዘዘኻኸረ ኣቶ ብእምነት ምስ ኣካላት ጸጥታን ምምሕዳራትን ሓቢሮም ክሰርሑ ተማሕጺኑ። ሓላፊት ሕግን ስርዓትን ከተማ ድባርዋ ወይዘሮ ንግስቲ ተስፋ ሚካኤል ብወገና ኣብቲ ንኡስ ዞባ ኣብ ትካላት ንግድን ወሃብቲ ኣገልግሎትን ስሩዕ ናይ ቁጽጽር ስራሓት ከም ዝካየድ፣ መምርሒታት ንዝጠሓሳ ትካላት ድማ ካብ ገንዘባዊ ክሳብ ናይ ምዕሻግ መቕጻዕቲ ከም ዝብየነለን ሓቢራ። ኣብ መወዳእታ ተሳተፍቲ ጽሬት ከተማ ንኽሕሎ ሕጽረት መእከቢ ጓሓፍ ቢዶንታት ፍታሕ ክግበረሉ ኣዘኻኺሮም። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ምምሕዳር ፕረዚደንት ጆ ባይደን ንኣውስትራልያ ተመራሕ ሚሳይላት ንምዕባል ዘኽእል ደገፍ ከም ዝገብር ኣፍሊጡ። እቲ ደገፍ ኣካል ናይቲ ኣብ መንጎ ክልቲአን ሃገራት ዝምዕብል ዘሎ ወታደራዊ ዝምድናታት ምዃኑ ጸሓፊ ምክልኻል ኣሜሪካ ሎይድ ኦስቲን ሓቢሩ ኣሎ። እቲ ወታደራዊ መደብ ክሳብ ዝመጽእ ዓመት ተግባራዊ ከም ዝኸውን ሚስተር ሎይድ ኦስቲን ወሲኹ ኣሚቱ። ኣውስትራልያ ብውሕዱ 20 ናይ ጽዕነት ወታደራውያን ነፈርቲ ኣሜሪካ ክትሽምት ኣብ ዝሓለፈ ዓመት ከም እተሰማምዐት ዝዝከር እዩ። መስርሕ ትግባረ ናይቲ 6.6 ቢልዮን ዶላር ዝግመት ውዕል ካብ 2027 ከም ዝጅምር ሰብ መዚ ምክልኻል ክልቲአን ሃገራት ኣብ እዋኑ ገሊጾም እዮም። ምስ ሃገራት ምዕራብ ጥቡቕ ዝምድና ትምስርት ዘላ ኣውስትራልያ ኣቐዲማ ሳብማሪናት ንምውናን ዘኽእላ ጸጥታዊ ውዕል ምስ ኣሜሪካን ብሪጣንያን ከም ዝኸተመት ይዝከር። እቲ ናይ ቢልዮናት ዶላር ውዕል ኣብ ዞባ ኤስያ ፓሲፊክ ንዝጸንሐ ወታደራዊ ሚዛን ሓይሊ ዘመዛብል ምዃኑ ወታደራውያን ክኢላታት ክገልጹ ጸኒሖም ኣለዉ። ኣብ ብሪጣንያ ተኸሲቱ ዘሎ ናህሪ ዋጋ ነዳዲ ኣገልግሎት ምሃብ ናይ ዘቋረጻ ብሕታውያን ትካላት ቁጽሪ መሊሱ ከም ዝወሰኸ ጸብጻባት ሓቢሮም። መሰረት ጸብጻባት ኣብ ዝሓለፈ ዓመት ስርሐን ዘቋረጻ ትካላት ኣስታት 4600 ከም ዝነበራ ዝገለጹ እቶም ጸብጻባት፣ እቲ ኣሃዝ ኣብዚ ዓመት እዚ ናብ ልዕሊ 5000 ክብ ከም ዝበለ ኣፍሊጦም። መንግስቲ ብሪጣንያ ንብሕታውያን ትካላት ክገብሮ ዝጸንሐ ናይ ነዳዲ ድጎማ ድሕሪ ምቁራጹ፣ እቲ ኣሃዝ ብናህሪ ከም ዝወሰኸ እዩ ዝግለጽ። ከም ሳዕቤን ናይቲ ክስተት፣ መጠን ሸቕለት ኣልቦነት ካብ መወዳእታ 2023 ብኣስታት 6 ሚእታዊት ክብ ከም ዝበለ ተፈሊጡ ኣሎ። ኣብ ብሪጣንያ መጠን ዘቕባበ ልዕሊ 10 ሚእታዊት በጺሑ ከም ዘሎ ዝጠቐሱ ጸብጻባት፣ ብሰንኩ ቁጠባ እታ ሃገር ኣብዚ ዓመት እዚ ናብ ደረጃ ዝሕታለ ከይወርድ ስግኣቶም ይገልጹ ኣለዉ። ኣብ ሰፊሕ ገማግም ሕቡራት መንግስታት ኣሜሪካ ተኸሲቱ ዘሎ ዝናብ ዝተሓወሶ ብርቱዕ ህቦብላ ሰብኣውን ንዋታውን ክሳራታት ኣውሪዱ። በቲ ተፈጥራዊ ሓደጋ ዓሰርታት ሰባት ደሃዮም ጠፊኡ ከም ዘሎ ዝገልጹ ሰብ መዚ ምድሓን ህይወት ኣሜሪካ፣ ኣብ ትሕተ ቅርጺ ከቢድ ዕንወት ከም ዝወረደ ኣረዲኦም። ብሰንኪ እቲ ገና ዝቕጽል ዘሎ ሓደጋ ኣስታት 1 ሚልዮን ኣባይቲ ሓይሊ ኤሌክትሪክ ተቋሪጽዎም ከም ዘሎ ተፈሊጡ። ቴክሳስን ሉዊዝያናን በቲ ሓደጋ ሕልፊ ካልእ ከባቢታት ተሃስየን ምህላወን ዝጠቐሱ ጸብጻባት፣ መንግስቲ ኣሜሪካ ኣብቲ ከባቢ ናይ መጠንቀቕታ ኣዋጅ ከም ዘመሓላለፈ ኣረዲኦም። እቲ ሕማቕ ኩነታት ኣየር ነዚ ቀዳመ ሰንበት ክቕጽል ከም ዝኽእል ዝኣመቱ ክኢላታት ሜትሮሎጂ፣ ልዕሊ 30 ሚልዮን ሰባት ብኣሉታ ክጽለዉ ተኽእሎ ከም ዘሎ ኣጠንቂቖም። ኣብ ዝሓለፈ ወርሒ ሚያዝያ ኣብ ሕቡራት መንግስታት ኣሜሪካ ብዝተኸስተ ተመሳሳሊ ሓደጋ ሰብኣውን ንዋታውን ኣከባብያውን ክሳራታት ከም ዝወረደ ዝዝከር እዩ። ሰራዊት እስራኤል ኣብ ራፋሕ ደቡባዊ ወሰናስን ቃዛ ዘካይዶ ዘሎ ብኣጋር ሰራዊት ከቢድ ብረት፣ ታንክታትን ድሩዓት መካይንን ዝተሰነየ ኣልማሚ ደብዳብ ከም ዘጽዕቖን ከም ዘስፍሖን ኣፍሊጡ። በዚ ምኽንያት ቁጽሪ ተመዛበልቲ ናብ ልዕሊ 700,000 ክብ ከም ዝበለ ውድብ ሕቡራት ሃገራት ገሊጹ። ሰራዊት እስራኤል ኣብ ማእከላይን ሰሜናውን ሸነኽ ናይቲ ወሽመጥ ብሓፈሻ፣ ኣብ ጃባልያ ድማ ብፍላይ ዘካየዶ ደብዳብ ብምሕያሉ፣ እቲ ወሽመጥ ንድሕነት በርጌስ ኣብ ዘየረጋግጽ ደረጃ ወሪዱ ከም ዘሎ ዝጠቐሰ እቲ ውድብ፣ ብጠቕላላ ልዕሊ 2 ሚልዮን ፍልስጤማውያን ከም እተመዛበሉ ሓቢሩ። እዚ ከምዚ ኢሉ እንከሎ፣ እስራኤላውያን ሰፈርቲ ናብቲ ወሽመጥ ንዝተላእኸ ሰብኣዊ ረድኤት ብምዕጋት ንዘካይድዎ ዘለዉ ናይ ምዕናውን ምዝማትን ስጉምቲ ሓያሎ ሃገራትን ኣህጉራውያን ውድባትን ኮኒነንኦ። ኣብዚ እዋን ናብቲ ወሽመጥ ሰብኣዊ ረድኤት ንምእታው ኣብ ዘይከኣለሉ ደረጃ ተበጺሑ ከም ዘሎ ዘነጸረ ውድብ ሕቡራት ሃገራት፣ ኣማኢት ኣሽሓት ንኸቢድ ሕጽረት መግብን ማይን ተቓሊዖም ከም ዘለዉ ኣረዲኡ። ብኻልእ ወገን፣ ማሕበር ሃገራት ዓረብ ትማሊ 16 ግንቦት ኣብ ባሕሬን ኣብ ዘካየዶ ዋዕላ መራሕቲ፣ ፍታሕ ምምስራት ክልተ ሃገራት ክሳብ ዝረጋገጽ፣ እስራኤል ብጎበጣ ሒዛቶ ኣብ ዘላ ከባቢታት ፍልስጤም ዓቃብ ሰላም ሰራዊት ሕቡራት ሃገራት ክዋፈር ዝጽውዕ ውሳኔ ኣሕሊፉ። እቲ ማሕበር ኣብዚ ኣብ ከተማ ማናማ ዘቃንዖ መበል 33 ዋዕላ፣ ኣህጉራዊ ማሕበረሰብ ኣብ ምምስራት ክልተ ሃገራት ዝተመርኮሰ ዘላቒ ሰላም ንምርግጋጽ ሓላፍነቱ ከልዕል፣ እስራኤል ኣብ ወሽመጥ ጋዛ ተካይዶ ዘላ ደብዳብ ብቕጽበት ደው ከተብልን ሰራዊታ ከተውጽእን፣ ከምኡውን ነቲ ወሽመጥ ዘራኽብ ኩሉ መስመራት ክኽፈትን ሰብኣዊ ረድኤት ክኣቱ ክፍቀድን ጸዊዑ። ኬንያን ኡጋንዳን ቁጠባውን ንግዳውን ሽርክነተን ኣብ ምድልዳል፣ ብሓፈሻ ኡጋንዳ ኣብ መንገዲ ወደብ ሞምባሳ ኣብ ተካይዶ ሰደድን እታውን ፍርያት ነዳዲ ድማ ብቐንዱ ዘተኮረ ሓያሎ ስምምዓት ከቲመን። እዚ ስምምዓት ዝተኸተመ ናይ ክልተ መዓልታት ዑደት ትማሊ 16 ግንቦት ናይሮቢ ዝኣተወ ፕሬዚደንት ኡጋንዳ ዮዌሪ ሙሴቬኒ ምስ ፕሬዚደንት ዊልያም ሩቶ ዝገበርዎ ዝርርብ እዩ። ክልቲኦም መራሕቲ ብተወሳኺ ካብ ናይፋሻ ኬንያ ተበጊሱ ብካምፓላ ኣቢሉ ናብ ዲሞክራሲያዊት ሪፐብሊክ ኮንጎ ዝበጽሕ መስመር ባቡር ምድርን ምዕባልን ምስፋሕን ስጉምቲ ክውሰድ ተሰማሚዖም። ፕሬዚደንት ሩቶን ፕሬዚደንት ሙሴቬኒን ብዘይካዚ ኣብ ሱዳን፣ ደቡብ ሱዳን፣ ሶማልያን ዲሞክራሲያዊት ሪፐብሊክ ኮንጎን ዘሎ ጸጥታዊ ዘይርጉእነት መዕለቢ ንክረክብ ክተሓባበሩ ከም እተሰማምዑ እውን ተጋዊሑ። ፕሬዚደንት ዊልያም ሩቶ ኣብ ዝሃቦ መግለጺ፣ ምኽታም ናይዚ ንክልቲኡ ህዝብታት ዘርብሕ ስምምዓት ክልተኣዊ ዝምድናታት ኣብ ምድልዳል መሪሕ ተራ ከም ዝጻወት እምንትኡ ከም ዝኾነ ኣሚቱ። ኣብ ደቡብ ሱዳን ኣብ ሰፊሕ ክፋል እታ ሃገርን ጎረባብቲ ሃገራትን ዝወቅዕ ዘሎ ብርቱዕ ዝናብ ንምልኣት ቀላይ ቪክቶርያ ናይ ኡጋንዳ ኣብ ዝለዓለ ጥርዙ ኣብጺሕዎ ብምህላው ሓደጋታት ዕልቕልቕ ከየጋጥም ከም ዘስግእ መንግስቲ ሃገር ኣጠንቂቑ። ምልኣት ምንጪ ፈለግ ጻዕዳ ኒል ዝኾነ ቀላይ ቪክቶርያ ብ13.6 ሜትር በሪኹ ከም ዘሎ፣ እዚ ድማ ኣብ ዝሓለፈ 128 ዓመታት እቲ ዝለዓለ ምዃኑ ጸብጻባት መንግስቲ ኡጋንዳ የነጽሩ። ብሰንኩ ክስዕብ ዝኽእል ሓደጋታት ዕልቕልቕ ዘውርዶ ክሳራታት ከይዛየድ ከም ዘስግእ እዮም ሰብ መዚ ክልቲኤን ሃገራት ስግኣቶም ዝገልጹ ዘለዉ። ኣብ ደቡብ ሱዳን ንተኸታታሊ ዓመታት ዘጋጠመ ተፈጥሮኣዊ ሓደጋታት ናይ ዘውረዶ ክሳራታት ስምብራት ገና ከም ዘይሓወየ ዝጠቐሱ ጸብጻባት፣ ዛጊት ልዕሊ 5 ሚልዮን ሰባት ኣደዳ ምምዝባልን ሕጽረት መሰረታዊ ጠለባት ህይወትን ኮይኖም ከም ዘለዉ የረድኡ። ነዚ ሰዓት ዝተዳለወ ዜና መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ነበርቲ ከተማ ኣስመራ ብምኽንያት ጽምብል ናጽነት ዝተዳለወ ባህላዊ ምርኢት ማለት ኮንሰርት ተዓዚቦም። ሃማደኤ ብምኽንያት ጽምብል ናጽነት ዘዳለዎ ኣዘንታዊ ስእላዊ ምርኢት ኣብ ኣስመራ ቀሪቡ። ኣብ ሓጋዝ ግብራውን ክልሰ ሓሳባዊ ምርምራት ተምሃሮ ጽቡቕ ውጽኢት ተረኺቡ። ኣሜሪካ ንኣውስትራልያ ተመራሒ ሚሳይላት ንምምዕባል ዘኽእል ደገፍ ከም እትገብር ገሊጻ። ኣብ ብሪጣንያ ብሰንኪ ናህሪ ዋጋ ነዳዲ ኣገልግሎት ናይ ዘቋረጻ ትካላት ቁጽሪ መሊሱ ወሲኹ። ኣብ ኣሜሪካ ተኸሲቱ ዘሎ ዝናብ ዝተሓወሶ ብርቱዕ ህቦብላ ሰብኣውን ንዋታውን ክሳራታት ኣውሪዱ። ባርከ ዝኸበርኩም ተዓዘብትን ሎሚ ዓርቢ 17 ግንቦት ሰዓት 9 ምሸት ዝተዳለወ ዜና መሰናዶ ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብወገንና ብሩኽ ምሸት።